ተኣማሚኑ እኮ እዩ ተበገስ ኢሉ በጊስኒ። ኩሉ ግዜ ሰባት ንተኣምራት ንጽበዮ፣ ግን ሳሕቲ እምበር ኣይመጸናን እዩ። ዝኾነ ተስፋ ህድኣት ክህበኒ ይክእል እዩ። እምነተይ ከቢድ ምንቅጥቃጥ ከም ዘጋጠሞ ሓደሽደሽ ክብል እዩ ዝስማዓኒ ዘሎ። ከም ፔርሙስ ሙቐቱ ሕሉው ዝኾነ ፍቕሪ ሓንሳብ ክነቅዕ ተጀሚሩ ምስባሩ ዘይተርፎ እዩ። እሞ ኸኣ ኣብ ቅነ መርዓ ልባ ኣንጽያ ዘፍቀረት ጓል ብሓንቲ ጓሓፍ እናተበደለት ክርኢ እዩ። ኩሉ ናተይ ስለ ዘቕንኣኪ ተረፍ ሕስድናኺ ጽቡቕ ክትዛረቢ ይጽበየኪ ድየ? ኣባኻ ክወርደካ ዘይደልዮስ ኣብ ሰብ ኣይትፈትኖ ዝብል ኣበሃህላ ኣሎ። መን እዩ? ንኹሎም ህዋሳት ክሰማማዕ ዝኽእል ጽባቐ ኣለኪ። ኣንታ ሰብ እኮ የእምነንን እዩ። ሓቅኻ እኮ ትኾን ንስኻ። ሰብኣይ እንተፍቂሩ ካብ ከልቢ ይተግህ ትብል ማማ። ሰብኣይ ከለኹ 10 ግዜ ክዛረብ ፈትየ። ሰብኣይ ከኣ ዝበሎ ዘተግብር እንድሕር ኮይኑ እዩ ሰብኣይ። በሊ ዘይከውን እዚ ናትኪ እዩ። ዘየለ መጽና። ኣቦይን ኣደይን ነንበይኑ ጸሎቶም ኣይትርድእንን ዲኺ? ሎምስ ከፍርሓካ ኮይኑ እቲ ግዜ? እንታይ ግዜ? ሕጂ ኸኣ ተወሳኺ ግዜ? ንሱ ደኣ ህይወትና ንምቕያር ዋላ ሓንቲ ካልኢት እኽልትን እያ። እስኻሲ ክንዲ ሰብ ኣኺልካ ኢኻን? ማለት ቀርኒ ከተብቁል ኣይኮንካን። ዘይትምርዖ? ሓደ ሰብሲ ክንደይ ከፍቅር ይኽእል? ወዲ ሸውዓተ ግዜ፣ ጓል ድማ ሓሙሽተ ግዜ ክተፍቅር ትኽእል እያ። ኣቦኣ ዘፍለጠት መሰክሕ ለጋስ እኮ እያ። እንታይ ማራ ስዲ እያ ማለት ግዲ? ብድሕሪኡ ብምትእትታው ናይ ምዕራባውያን ሃገራት ኣብ ፍቕሪ ወዲቓ። ኣብ ፍቕሪ ብዙሕ ስለ ዘይነፋዕኩ ተጸሊለ። እንታይ ማለት እዩ ከም ሓደ ተስፋ ቆረጽ ኣብ መስተ ተኣሊኽካ ሓዲርካ ክትውዕል? ዕብዳንን ዝርወትን ጻማን ሞሳን የብሉን። እዚኣ ትመስል ገዛና። እዚ ከይተዘርግሐት ከላ እዩ። ጸሓይ ምስ ረኸበት ጽቡቅ ጌራ ትዝርግሓ። ማይ ምሕቋን ሓይሽ። ሸማሚተ ኣጠሓሒነ ኩሉ ቀራሪበ ኣለኹ። እንታይ እሞ ክኸውን? ንኽልተ መንግስቲ ክግዛእ ዝኽእል የለን እዩ ዝብል መጽሓፍ ቅዱስ። ስድራኺ ከም ዝገዝኡልኪ ገጅፍ ናይ በሪ ዘይባምቡላ ሓደ ጎበዝ ኣንጠልጢልኪ ዶ ትረኣዪ ኣለኺ ሓቀይ? ቃላተይን ተግባረይን ርኢኻ ከም ዘፍቅረካ ፈሊጥካ ከምዚ ዝገበርካኒ ደኣ ልበይ እንተትርኢ እንታይ ምገበርካ? ሰብ ንመን ይምርዖ? እንዴ? ንመን ኢኻ ትምርዖ?